ንዓኣ ክልል ጌርካ ነቲኣ ሃገር ክንገብር ኢና ምባል ኣብ ማስ ሜዳ መጺኻ ምዕፋር ተቓላሳይ ኣየብለካን እዩ። ደይቡ ብዝገዛኻ ብዙሕን ሒደትን እዩ ጸሪፍኒ፣ ምሽ? ብሕጊ ሒዘ ኣለኹ። ምስዚ ምምልላስ ኣየድልየንን እዩ። ኣንጻር ተቓለስቲ ምቅራስ ግደፎ። ኣንጻር ድንቁርናኻ ተቓለስ። ንሄሊኮፕተር በቃ ከም ፍሉይ ነገር ሪኦሞ፣ በቃ ፕረዚደንትና፣ ውፉይ፣ በቃ። እዚ ከምኡ ትገብርዎ ንምንቅስቃስና ኣድቨርታይዝ ከፊልካ ዝግበር እዩ። ከማ እዚ ንስኻትኩም ትገብርዎ ኣርእስቲ ኮይንና ክንውዕል፣ ኣርእስቲ ኮይንና ክንሓድር። ራብዓይ ግንባር፣ ቁሰኑ፣ ቁሰኑ ኣብ ዘለኹሞ፣ ጅግና ኣገናዕ ቀጽልዎ ኢልካ። መይተ ተትኸውን ከ? ስዉእ። ኧረ በስመ ኣብ ወወልድ ወመንፈስ ቅዱስ። ስዉእ ክበሃል። ተሰዊእኻ ወይ ድማ ገለ ክበሃል ኣይደልን እየ። ንምሳሌ ኣነ ከም ሚኪ ኣለውን እኮ እዮም ንዓይ ዝኣወጁለይ ንቕትለት እኮ ኣብ ህግደፍ ኣለና እንዳበሉ እኮ ዝኣወጁለይ ሰባት ኣለዉ። G50 ተተኣሰሩ ወሊዶም ተዋሊዶም እዮም ተኣሲሮም ክነግረኩም። በስመ ኣብ ወወልድ ወመንፈስ ቅዱስ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ እንሆ ሎማዓንቲ ድማ ከምቲ ልሙድ ብሓድሽ ቪድዮ መጺአኩም ኣለኹ። ናብ ናይ ሎማዓንቲ ቪድዮ ቅድሚ ምስጋርና፣ ኣብ ናይ ሎማዓንቲ ንርእዮም ርእይቶታትን ዝተዋህቡኒ ኮሜንትታትን። ሓሳዊ፣ ንትግራይ ዝሕጎሰኩም መሲሉካ ትግራዋይ ክትብል መከራኻ ርኢኻ። ቅድሚ ሕጂ ንሓደ ናይ ኤርትራ ተቐዳዳማይ ትግራዋይ እዩ ምሽ፣ ሓደ ትግራዋይ ሓይልን ኤርትራ ይበሃል። ካበይ ተምጽዎም ኣለኹም? ህዝቢ ንክሓምም ትገብሩ ንምንታይ ኢኹም? ኣፍሪቃዊ እዩ። ዋ፣ ንሱ ደኣ ኢለ እኮ እየ፣ እንታይ ደሞ ኢለ እየ ኣነ? Bro, don't worry about them. So, thank you, man. ብጣዕሚ፣ ብጣዕሚ thank you. Just keep going what you do, but don't have to worry about negative people. So if you are a good person, keep it up. That's why. በቃ፣ thank you, thank you. ብትኽክል ኢኻ ማለት እዩ። ብዝኾነ ርእይቶ ክህብ ስለ ዘለኒ፣ መልሲ ክህበሉን ስለ ዘለኒ እየ ንዑ ሂበዮ ዘለኹ ማለት እዩ። ናብ ናይ ሎማዓንቲ ቪድዮ ክንሰግር ኢና። ዝገርም እዩ። ንኺድ እስከ። ኣብ ናይ ሎማዓንቲ ቪድዮ ሰይ ወደይ፣ ሰይ ወደይ ይብልዎ ኣለዉ። እስኪ ንስማዕ። ነታ ቀያሕትን ጸለምትን ዝተኸፈላ ሃገር፣ ንዓኣ ገዲፍካ፣ ንዓኣ ክልል ጌርካ፣ ነቲኣ ሃገር ክንገብር ኢና ምባል ኣብ ማስ ሜዳ መጺኻ ምዕፋር ተቓላሳይ ኣየብለካን እዩ። መሊሱ ነቲ እንታይ ድዩ ሓደ ሰብ ተረዲእኩም ኣለኹም፣ ኣታክ እንድሕር ተረኣ ተልዩ ወይ ካልእ ነገር ተረኣ ተደልዩ እንታይ ይገብር መሲልኩም? ከምዚ ተጻራሪ ዓይነት ሓሳብ እዩ ደምጽእ። ተረዲእኩም ኣለኹም? ከምኡ የምጽእ ምሽ፣ ዳሕራይ ሽዑ በቃ ሰብ ሳፖርት ገብሮ፣ ገለገለ ሓደ ገብሮ፣ ገለገለ ሓደ ገብሮ። እዚ ከምዚ ዓይነት ነገራት ከኺደና ስለ ዘይክእል ከኣ ንሕና ማለት እዩ፣ እዞም ዕለት 20 በቃ ናትና እንታይ ዝበሃል ጌርና፣ ንንቀሳቐስ ኣለና፣ ንኸይድ ኣለና ማለት እዩ። ኮነ ኣነ እውን እንታይ ይብለካ መሲልካ፣ ኣታክ ክትገብር ምሽ ኣለኻ፣ ንስኻ እውን ብተመሳሳሊ ከምኡ ክትገብር ኣይነበረካን። እኳ ደኣስ ንስኻ ንነዊሕ እዋን ማለት እዩ፣ ዝደኸምካሉ ዝለፋዕካሉ እዩ ነይሩ። ከም ደርሆ ኮይንኩም፣ ደርሆ ብመዓንጣ ደቃ ትጻወት ዝበሃል ብስራሕኹም ክትጻወቱ ጀሚርኩም ኣለኹም። ንዓኻትኩም እዩ ዝምልከት፣ ግን፣ ብዙሕ ንስኻ እውን ከምዚ ተሃሪመ ዕንኩልል ትብሎ ኣለኹ ማለት እዩ። ብርጌድ ንሓመዱ በቃ ደንበ ዕንክሊል ክብልኹም ሓቆም እዮም፣ ደንበ ፍትሒ ዝነበረ ማለት እዩ። ጽሩይ ዝኾነ ዘረባ ካብ ትዛረቡ፣ እከለ ከምዚ ገይሩ፣ ንእከለ ከምዚ ገይሩ፣ ናትካ ደይ ትገብር ንስኻ እንታይ ኣእቲካ? ዝገርም እዩ። ንኺድ እስከ። G50 ክንዲ ብተወልደ ኣብርሃ ይመጹን እዮም። ዓው ኢለ ዝዛረብሉ እየ ክነግረኩም። G50 ተተኣሰሩ ወሊዶም ተዋሊዶም እዮም ተኣሲሮም ክነግረኩም። G50 ኢሉሲ፣ 15 ትብል ቃልስ 50 ኢልዋ ማለት እዩ። 50 ኢልዋስ 50 ትበሃል ኣላ ድያ? ኣቤት ይብለለ ዲኻ ርአዩ። መንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። G50 በዚሖም ተባዚሖም ወሊዶም ተዋሊዶም እዮም። ሓቅኻ ኣለኻ። እዋይ ዓወት ሜሳ። ፍሉይ ኢኻ። ጠቕላላ ዲኻ ኣብቲ ዓድኹም በቲ ከባቢ ቤት ትምህርቲ ገለ ኣይተንቀሳቐስካን ዲኻ? ዋላ በቲ ከባቢ ሓለፍካን ዲኻ? እንታይ ዓይነት ደምነት፣ እንታይ ዓይነት ጽልኢ እዩ ዘለካ ምስ ቁጽሪ? እ? ክነግረካ ዓወት ዓርከይ፣ ከማኽረካ፣ ከማኽረካ፣ ኣንጻር ህግደፍ ምቅላስ ግደፎ፣ ኣንጻር ተቓለስቲ ምቅላስ ግደፎ፣ ኣንጻር ድንቁርናኻ ተቓለስ። ንኹሉ ሕጊ ዝሓልፍ ዘበለ ሰብ ብሕጊ ኢኻ ተንጠልጥሎ። ንጓል ኣንስተይቲ ረኺበ እሞኒ ክረግጻ ኢሉ ክመጽእ እንተኾይኑ፣ ኣነ ብሓሳበይ እንድሕር ረቲዐዮ፣ እዚ ሰብ ኣይፈልጦን እየ። ብሓሳበይ ኣነ ሓንቲ ዝመስከርኳ ኣብታ ጀርመን ከይደስ ዓሌትነት ኣይነበረን ተበልኩ፣ ደይቡ ብዝገዛኻ ብዙሕን ሒደትን እዩ ጸሪፍኒ፣ ምሽ ብሕጊ ሒዘዮ ኣለኹ። ምስዚ ምምልላስ ኣየድልየንን እዩ። እንድሕር ምስኡ ኣቲና፣ ከነጣቕዕ ኢና እሞ ምስኡ ኣብ ጎኑ ክንኮን ሃየ ፍታሕ ሕጊ ምፁ። ሕጊ ዝዓርቕ ክነግረካ ኣነ ኣይፈልጦን እየ፣ ክበኣሰሉ ዝኽእል መገዲ የለን። ኣፉ ይዕፆ። እዚ ብዕልግና ኣመንዝርነት ቃላት ናይ ኣዴታቱ ካብ ዝፅውዕ ግደፍ፣ ግደፍ፣ ፍረ፣ ግደፍ፣ ክሰምዖ ዶ ፀኒሕካ ዶ ናይጀርያ ዶ ገለ ዶ ገለ ክብል ፀኒሑ። ኣይ ደሓን ግደፍ እየ። ንስኺ ሕጂ ንባዕልኺ እንታይ እዩ ዝበሃል ናብቲ ናቶም ደረጃ ከየውርዱ ክትጥንቀቕ እዩ ዝግባእኪ። ናይ ኣዴታቱ ገለ ካብ ትብሊ ከዓ ንሱ እንዲ ተዛሪቡኪ ኣዲኡ ተወሳኺታ ኣበይ ከም ዘላ ምንታይ ትፈልጢ? ማያ ሰትያ ዝደቀሰት ኣዶሲ ግደፍዋ እባ። ኣምሂራ ንዓኻትኩም ኣብዚ ኣብፂሓትኩም ኣላ። በቲ ዝከኣል ከፊላ እንተትሽየጥ ብዕራይ ሸይጡ ወላዲኹምን ኣቦኹምን ኣዴኹምን በቃ ኣትሊስት ሰብ ናብቲ ህይወት ይዘርኣሉ እዩ ዝበሃል ዓዲ ስደት ይኹን ዓዲ ገለ ይኹን ዓዲ መከራ ይኹን ዓዲ ረሃዋ ንሳቶም ፅቡቕ ኢና ኣብ ዝብልዎ ነገር ኣብፂሖምኹም እንዳለዉ። ስለዚ ብዛዕባ ኣዴኹም ክትፃረፉ ከለኹምስ ነዴኹም እንታይ ክትገብሩ ኢኹም ትሓውስዋ? ኣነ ግርም እዩ ዝብለኒ። ብዛዕባ ዓብዪ ምፍራሕ ዲኹም ገዲፍኩሞ በቃ ወይስ እቲ መርገም ሓንሳብ ተጀሚርናስ ዋላ ደሓን VIP ኣብ ሲኦል ክሳብ ንረክብ ክንቅፅለሉ ኢና ኢልኩም ኢኹም ትጅምሩ? ዝገርም እዩ። ንኺድ እስከ። ኣብዚ ቀረባ ኸ ከምዛ ናይ ውፉይ ድገበርዋ ኸ ከምዚ ናይ ንጉስ ገይሮም ገለ ድገበሩልና ኸ ከማ ኸ ተሓሲባትና ኣላ። ከማ ምስ ተገበረትና ኸ ከይትሓርቁ ኸ። ካልእ ነገር ካብዛ ሄሊኮፕተር እንዳዘወሩ ከም ፍሉይ ነገር ጌርኩማ። ሄሊኮፕተር እሱ ሓደ ራይድ ባዕለይ ባዕለይ ሄሊኮፕተር እንዳዘወርኩ ሸር ክገብረልኩም እየ ክትርእይዎ ኣንጋ ተረዲኹምኒ። ሄሊኮፕተር ያ ደማዓሪ ወላ ብለኩም ኣለኹ። ሄሊኮፕተር ባዕለይ ባዕለይ እንዳዘወርኳ ወላዲተ እየ ድብለኩም ዘለኹ። ወላሂ ልዓዚም ላኮ 2019 ሄሊኮፕተር ባዕለይ እንዳዘወርኳ ሸናዕ እንዳበልኳ ኣላትና። ሄሊኮፕተር በቃ ከም ፍሉይ ነገር ሪኦሞ በቃ ፕረዚደንትና ውፉይ በቃ ኣይ ባዕለይ ባዕለይ ሄሊኮፕተር ባዕለይ ዝወራ ግዳ እሞ ባዕለይ ባዕለይ ተማሂረ ከመይ ጌርካ ሓፍ ተብላ፣ ከመይ ጌርካ ተውርዳ፣ ከመይ ጌርካ ንቕድሚት ትስሕባ፣ ከመይ ጌርካ ንድሕሪ ትመልሳ፣ ከመይ ጌርካ ትጠውያ፣ ከመይ ጥራይ ጥራይ ኣይኮናን ዝዘውር። እሺ ደሓን ጽቡቕ እንዲ እቲ ሓሳብ። እንታይ ግን ኣነ ተረዲእኒ መሲልካ እታ ሄሊኮፕተር ንባዕሉ ማለት እዩ ብጣዕሚ እያ እንታይ ዝበሃል ጌራትካ ዘላ። ብጣዕሚ ተመሳሲጥካ ኣላ። ኣነ ክሳብ ክንድዚ ኣየቕለብኩላን። ኦሬዲ ሓደ ሰብ ፕራይቬት ጀት ክኸድ ይኽእል፣ ናይ ባዕሉ ክውንን ይኽእል፣ ኦን ገብር ይኽእል። ኩሉ ክፍት እኮ እዩ። በቃ እንድሕር ዓቕሚ እንተዘይብልካ ኮይንካ ድማ ክትካረ ትኽእል፣ ሬንት ክትገብር ትኽእል። ውፉይን እቶም ካልኦትን ኣብ ዝሓለፈ እዋን ለውጢ የምጻልና እዩ። ኣብ ናይ ርእሲ ኣእምሮ ደቂ ሰባት ከዓ ኢምፕረስ ክንገብረሉ ወይ ከዓ ኢምፕሬሽን ክፈጥረልና፣ ፈርስት ኢምፕሬሽን ሲ ጽቡቕ እዩ። ከምዚ ካሪዝማቲክ ሊደር ዝበሃል ምሽ ኣሎ፣ ግርማ ሞገስ ገለ ዘለዎ ከምኡታት ነገርስ ገለ በቃ የምጻልና እዩ ብዝበልዎ ነገርስ ፈቲኖም ኣሎ። ሕጂ ንስኻስ ሄሊኮፕተር እንታይ እያ ኮይና ከምዚ ገይራ ውው ውው ኣቢላትኩም? ዋ መንግስቱ ውፉይ እስኪ። ና ጸሪፍና፣ ኣናሺና፣ ኣጸሊምና ወይ ጉጅለ ክንገብሮም ኢና ገለ ኢልኩም ትሓስቡ እንተሊኹም ትጋገዩ ኣለኹም። ነዚታት ኣብ ግብሪ ከተውዕሉ ካብ ትምህርትኹም፣ ካብ ስራሕኹም፣ ደቅኹም ካብ ምዕባይ ካይትበኹሩ። እዚ ከምኡ ትገብርዎ ንምንቅስቃስና ኣድቨርታይዝ ከፊልካ ዝግበር እዩ። ከማ እዚ ንስኻትኩም ትገብርዎ ኣርእስቲ ኮይንና ክንውዕል፣ ኣርእስቲ ኮይንና ክንሓድር ክንከፍል እዩ ዝግብኣና። ስለዚ ብኸምኡ ክንክልክሎም ኢና ኢልኩም ተሓሲብኩም ትሕግዙና ከም ዘለኹም ክርዳእኩም ኣለዎ። ትኽክል እዩ። በቃ ኣነ እውን ከምኡ እዩ። ዋላ ንሕማቕ ይኹን ንጽቡቕ እንድሕር ደኣ ትስዕቦ ኮይንካ እንደድሕሪኡ ቀጺልካ ከኣ ከምዚ ለውጢ ከምጻለይ ይኽእል እዩ ኢልካ ዝኣመንካሉ ብዝኸኣልካዮ መንገዲ ዘረባኻ ብምሉእ ናብ ኔጋቲቭ ዝወስድ እንድሕር ደኣ ኮይኑ ሽግር እዩ ዝብል እዩ ዘለኒ። ሽግሩ ከኣ እንታይ እዩ? ኔጋቲቭ ኣድቨርታይዝመንት ኢኻ ትገብር ዘለኻ። ንሕማቕ ነገር ሲ ግደፍዎ፣ ዘይገድፍዎ እዞም ሰባት እዚኦም እንታይ ኮይኖም እንዳበልካ ንባዕልኻ ትገብሮ ተኮይንካስ ግበርዎ ምባል እዩ። ብተቃራኒ እኳ ደኣ ሓደ ሓደ ግዜ ኣእምሮ ደቂ ሰባት ከይትገብሮ ዝበልካዮ ነገር ስለ ዝገብር ሜይቢ እንደውም እቲ ዝኸፍአ ነገር ከይከውን የፍርሕ እዩ ማለት እዩ። እስኪ ቀጸሊ ንስኻ። ኖ ኖ፣ ንዓኻ እዩ ኣገናዕ ኢልካ። ነቲ ንስለ ሃገርካ፣ ንስለ ክብረትካ፣ ንስለ እዛ ጽብቕቲ መንነትካን ክብርታትካን ባንዴራኻን ዝተሰየፍካ ሚካ ሓወይ፣ ኣብዚአን 4 ዓመት ዝሓለፋ ንዓኻ እንታይ ኢልካ? ራብዓይ ግንባር ቁሰኑ ቁሰኑ ኣብ ዘለኹሞ ጅግና ኣገናዕ ቀጽልዎ ኢልካ። መይተ ተተኸውን ከ? ስዉእ። ኧረ በስመ አብ ወወልድ ወመንፈስ ቅዱስ። ስዉእ ትበሃል። ሞይቱ ሞይቱ ይኮንካን ትበሃል። ስዉእ ትበሃል። ከምቶም ዶሞ ኣነ እሞ እሞ ስማዕ እሞ ሚከይ፣ ስዉእ ትፈልጦ ዲኻ? ክብሪ ናይ ስዉእ ትፈልጦ ዲኻ? ጽንሕ እሞ ክነግረኪ ቲቲ ሃብተይ፣ ሕጂ ሜትካ ተሰዊእኻ ገለ እዚ ኖርማል እንዲ ኮይኑ ደሎ። ኖ ኖ ኖ፣ ኖርማል ኣይኮነን። ኖ ኖ፣ ኖርማል ኮይኑ ኣለዎ። ንሶም እዮም ዝሞቱ ዘለዉ ኣብ ዘይናቶም። ንስኻ ተሜትካ ተተሃሪምካ ስዉእ ኢኻ ትበሃል። ኖ ኖ፣ ሕጂ እንታይ ኣሎ መሲልኪ? ኣነሲ ሳክት ኣብዚ ምሽ ኣለኪ ኣብ ደገ ተሰዊእኻ ወይ ድማ ገለ ክበሃል ኣይደልን እየ። ንምሳሌ ኣነ ከም ሚኪ ሓቁ እዩ። ንመጀመርታ ግዜ ጥዑይ ዘረባ ተዛሪቡ ኣነ ሚኪ ሰምዖ ኣለኹ ማለት እዩ። ጽቡቕ ሓሳብ ተረዲእዎ ኣሎ ናብ ርድኢት። ኣብዚ ሕጂስ ኣበየናይ ግንባር እዚ ኣበየናይ እንታይ ዝበሃል ሰልፊ ኣሰላልፋ ተሰሊፈ ተሰዊአ ክብል ኣብዚ ዘይከውን ነገር ንምንታይ ኢኹም ትዛረቡ ባኒ? ዝገርም እዩ። ንኺድ እስከ። ተተሃረመስ ብርጌድ ንሓመዱ እዩ ሃሪምኒ፣ ተተቐተለስ ብርጌድ ንሓመዱ እዩ ቀቲልኒ። ምሽ ዶ? እንታይ ትብሉ ደቀይ? ኣብዚ ኸ ብዓሌት ዝቐትሉኻ ከም ዘለዉ ይትፈልጥ እንዲኻ? ኩልና ብርጌድ ንሓመዱ ዶ ገለ ዶ ናብ ትግራዋይ ኣይተጸጋግዕዎ። ሓቂ ኢና እናተዛረብና ክንከይድ ሕጂ። ኤምባሲ ተረኺብና ኢና፣ ኣብ ኣፍ ደገ ገዚኣ ሰብ ጌርናላ ኣለና ዝበሉ እኮ ኣለዉ። ኣብ ሽወደን ዝቕመጡ ሰለስተ ሰባት ኣለዉን እኮ እዮም ንዓይ ዝኣወጁለይ ንቕትለት እኮ። ኣብ ህግደፍ ኣለና እንዳበሉ እኮ ዝኣወጁለይ ሰባት ኣለዉ። ዋይ፣ ኣነስ ንእሽተይ ፍታሕ፣ እዞም ጅም ትኸዱ፣ ንእሽተይ ፍታሕ ካባኹም ደልየ ኣለኹ። ዋ፣ ጽቡቕ። ኣብ ጅም ምሽ ይኸይድ ይሰርሕ ገለ ምሽ፣ ኣብቲ እንዳ ጅም ኮይኑ ማለት እዩ ዝረኣየኒ ነብሰይ ክንዲ ገለ ሲክስ ፓክ ግደፎ እሞ 12 ፓክ እዩ ዘለኒ ኣብቲ እንዳ ጅም። በቃ ነብሰይ ክንዲ ገለ ኮይኑ እዩ ዝርዳእኒ። በቃ ክንዲ ገለ ተልዮም ማዕረ ምስኦም ኮይኑ እዩ ዝርዳእኒ። ዋ፣ ከምኡ ኮይኑ ይረኣየኒ። በቃ ደገ ምስ ወጻኹስ ኩሉ ይነፍስ። በቃ እቲ ሽግር ኣብኡ እዩ ዘሎ ማለት እዩ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል። ክቡራትን ፍትዋትን ዘዝረኣኹሞ እንድዩ፣ ክሳብ መወዳእታ ስለ ዝረኣኹሞ ኣዝየ ኣዝየ እየ ዘመስግን። ኩም ንርእይቶ ኣብ ዝሓለፈ ቪድዮታት ከከም መሰልኩም እዩ ደስ ዝበለኩም ዓይነት ርእይቶ ክትጽሕፉለይ። ግን ክትጽሕፉ ከለኹም ሓደ ካብቲ ቪድዮ ዘይሰማዕኩሞ ነገር ኣይትወስኹሉ። ሰሚዕኹም ከኣ በቲ ትኽክል በቲ ኣግባቡ ክበሃል ዘለዎ ክብሎ ዘለኒ ነገር ጥራሕ ጸሓፉ። ንርእይቶ ጽቡቕ ምእንታን ክኸውን ኣነ እውን ከመሓይሸሉ ማለት እዩ። ስለ ዝተኸታተልኩምኒ ኣዝየ ኣዝየ ዘመስግን። ናይ ሎማዓንቲ ቪድዮ ጽቡቕ ተነይሩ፣ ሕጂ እውን ደጊምኩም ርእይቶኹም ኣስፍሩ። ሼር ከኣ ምባል ኣይትሕመቑለይ ክብለኩም ይደሊ። ልዋም ቅነ ክኾነልኩም እየ ዝምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።